መጀመርታ ብዛዕባ ክንክንን ኣለይትን ሕቶታት ስለ ዝነበረኒ ምስ እቶቤ ቆጸራ ገይረ። እዚ እቶቢ ንዓይ ትምህርቲ ኣላይ ንኽረክብ ሓጊዝኒ። ኣነ ናይ ስንኩል ወይ ናይ ስንክልና ወረቐት መንቀሳቐሲ ንኽረክብ ኣመልኪተ ኣለኹ። ካብኡ እንታይ ዓይነት ጥቕምታት ከም ዝረክብ እውን ክፈልጥ ደልየ ኣለኹ። ንዓይ ስንክልና ክንብል ከለና ብመሰረቱ ሓደ ሰብ ብምኽንያት ናይ ስንክልንኡ ኣብ ተፈላለየ ጽፍሕታት ናይ ማሕበረሰብ ኣብ ዘይሳተፈሉ ደረጃ ምስ በጽሐ እዩ። ኢቱቢ ክንብል ከለና መላኢ ዘይሻራዊ ናይ ተሳትፎ ቤት ምኽሪ እዩ። ስንክልና ዘለዎም ነማኽሮም ወይ ድማ ስንክልና ዘንጸላልዎም ወይ ድማ ነዝማዶም ንኻልእ ዝተፈላለየ ሕቶታት። እቲ ናይ ውልቅኻ ሓበሬታ ኩሉ ኣባና ስቱር ኮይኑ እዩ ዝዕቀብ። ናይ ስንክልና መንቀሳቐሲ ክወሃበኒ ተኽእሎታት ኣሎ ድዩ? እቲ ሓገዝ ዝተፈላለየ ክኸውን ይኽእል እዩ። ገሊኦም ናባና ዝመጹ ኣብቲ ናትና መስርሕ ሓደሽቲ እዮም። ንሕና ንኹሉ ክንሕብረኩም ኢና፣ እንታይ ዓይነት ሓገዝ ከም ዘሎን ከመይ ጌርኩም ከም ተመልክቱን እንታይ ዓይነት ሓገዝ ንዓኹም ከም ዝሰማማዕ። ገሊኦም ሰባት ከኣ ኣለዉ ጽቡቕ ጌሮም ኩሉ ዝፈልጥዎ፣ ፍሉይ ዝኾነ ሕቶ ዘለዎም። ንኣብነት ከመይ ጌሮም ናይ ክንክን ሓገዝ የመልክቱ ወይ ድማ ከመይ ጌሮም ገዝኦም ከም ዝሕድስዎን ይሓቱና። ኣበይ እቲ ገንዘብ የመልክቱን እዚ ኩሉ ምስቶም ሰባት ኮይና መፍትሒ ነናድየሉ። ኣብ መወዳእታ ከኣ ስራሕና ነቶም ሰባት ኣፍልጦን ሓገዝን ንምሃብ እዩ። ናይ ትምህርቲ ኣላየይ ንዓይ ልክዕ ከም ዓይነይ እዩ። እቲ መምህር ብዛዕባ ቁጽሪ እንተ እዛረብ ኣሎ ወይ እውን እንተ ጸሓፈ ንሱ ንዓይ ይገልጸለይ። እቲ ሓገዝ ንኹሉ ዝምልከት እዩ። ብሓፈሻ ግን ኣብ ኣርባዕተ ክፋላት ዘተኮረ እዩ። ንሳቶም ድማ ሰባት ስንክልና ዘለዎም፣ ሰባት ስንክልና ዘንጸላልዎም፣ ንኣብነት ሕዱር ሕማም ዘለዎም፣ ኣዝማድ ናይ ስንክልና ዘለዎም ሰባት ወይ ድማ እቶም ሰባት ኣብ መስርሕ ምስ ስንክልና ዘለዎም ሰባት ዝሰርሑ እዮም። እቶም መሳርሕቲ ናይ ኡቱቢ ኣብ ዝተፈላለየ ባህላዊ ድሕረ ባይታ ናይቶም ስንኩላን ብጥንቃቐ ክርእይዎ ይፍትኑ። ኣነ ኣብ ጀርመን ሓድሽ ከለኹ ከምዚ ዓይነት ናይ ምኽሪ ትካላት ኣዝዩ ጎዲልኒ ነይሩ። ከምዚኦም ዝኣመሰሉ ናይ ምኽሪ ትካላት ናይ ብሓቂ ኣዝዮም ኣገደስቲ እዮም ንስንክልና ዘለዎም ሰባት። ኣነ ብዙሕ ጸገማት ናይ ስንክልና ኣለኒ። ኡቱቢ ግን ብዙሕ ሓጊዝኒ እዩ። ኣብዚ ቤት ምኽሪ ንዓይ ብጣዕሚ ጽቡቕ ተሰሚዕኒ። ተስፋ ኣለኒ ከኣ ንመጻኢ ከም ዝሕግዙኒ።